سلسته استوعبون صوم سئلنا يغويتنا مدحينا ኢየሱስ ክርስቶስ ናይ ስቅለቱ ስእሊ ቅዱስ ሉቃስ ይልዋ حسد ناغويتنا ኢየሱስ ክርስቶስ ናይ ስቅለቱ ሳለ ወንጌላዊ ቅዱስ ዮሐንስ ሙሉ መልሲ ቅዱስ ሉቃስ እንታይ ሲሉ ናይ እመቤታችን ናይ ቅድስት ድንግል ማርያም ምስ ፍቅር ወልዳ እንከላ ይሲልዎ እስከ ምን አሎ ናይ ጎይተና መድኃኒትና ኢየሱስ ክርስቶስ ቅዱስ ዮሐንስ ክስላ ሁሉ እንታይ ምክንያት ስለዝረከበ ሲልዋ ተብሎ ምን አሎ ድፈልጦ ወይ ከነግረና ረከበ ኣብቲ ግዜቲ ቅዱስ ዮሐንስ ከሰብኺሉ ናብ ሓደ ቦታ መስከደ ንሓደ ንጉስ ይረከቦሞ ነቲ ንጉስ ከረዶ ይጅምር ማለት እዩ ቅዱስ ዮሐንስ ወንጌላዊ ብዛዕባ ናይ ክርስቶስ ስቅለት ናይ ክርስቶስ መግረፍቲ መንተናይሉ በጃ ዝኾነ ክርስቶስ ከዘንትዎ ምስ ጀመረ እቲ ንጉስ ነቲ ሽዑ ዝነበረ ናይ ሕማማት ግዜ ክዝክሮ ጀሚሩ ምክንያቱ ዓርቢ ኣብ ኩሉ ግዜ ጸልሚታ ስለ ዝነበረት ኩሎም እዮም ገሪሞም ነይሩ ኣብ ደይ ሰዓቱ ስለ ዝጸልመተ ማለት እዩ ካብ ፍርቅ መዓልቲ ካብ ፋዱስ ጋብ ሰዓት 3 ይጸልማት ነይሩ ስለዚ ኣብ ኩሉ ዓለም ስለ ዝነበረ እቲ ንጉስ ነታ ግዜቲ አይርሳዕን ነይሩ ስለዚ ቅዱስ ዮሐንስ ምስ ነገሮ ዝጸልመተላ ምክንያት እኮ ጎይተናን መድኃኒትና ኢየሱስ ክርስቶስ ለስተሰቅለዩ አምላኽነቱ ንኽገልጹ ኮኾብን ፀሐይን በቃ አይነበርህን ኢናይሎም ብርሃኑ ማጥፊዮም ኢሉ ምስ ነገሮ በጣም ዘደንቅ ነገር እዩ እስከ ሰዓለለይ ከመል እዩ ተሰቂሉ በቃ ናይ ስቅለቱ ነገር ስለ ፎቶዎት ንጉስ ስለ ዳአመነ እስከ ሰዓለለይ ምስ ብሎ ቅዱስ ዮሐንስ ልክ ከምታ ክርስቶስ ተሰቂሉ ዝነበረ ገይሩ ክስላ ጀሚር ማለት እዩ ደሓር ብርግጽ ክርስቶስ ከስቀል ከሎ ወላ ሓንታ ዓይነት ክዳን አይነበሮና ነፍሱ ክዳኑ እቶም አው ዝነበሩ ሮማውያን ቀዲዶም ተማቂሎም እዮም አጫውዲቆም ተማቂሎም እዮም ጥራሕ ዕራቁ ተሰቂሉ ነይሩ ዮሐንስ ካልካ ከምታ ድራአያ ኣብታ መስቀል ገይሩ ሲሉ ምስሃቦ ሲሉ ምስወዶ በቃ ናይ ስቅለት ነገር ስለተዘከረ ዮሐንስ مسعمو خابت دمص انتاي دبل قال وزي يوحنس كلاشعد وسخخ كتسقلن دليخا سلازي انتاي غبرلي حفرته يدشفن غبرلي يلو كم استزارو بو مخنيات قدوس يوحنس او حفرته ጨርቅ አይነት ገርሲ ይሉ ከም ዘምጸልና ቤተ ክርስቲያንና ነግሩ ማለት እዩ በዝሕቶ ተቀጸለ ማለት እዩ እሺ ሙሉ መልስ ይሁን መልስኩም ዘለኹም ቁጥር 3 መልስኩም ጸናይኹም ቁጥር 4 ቁጥር 6 ቁጥር 1 አላትኩም 4 ኣብ ስእሊ ናይ ስላሴ ስእልን ፈልጤና አምናይ ስእል ናይ ስላሴ ቅዱስ ዮሐንስ ወንጌላዊ ብናይ ሰብ ገጽ ይምሰል ሐቂ ወይ ሐሶት በምንታይ ዝግለጽ ቅዱስ ዮሐንስ በንስሪ ይምሰል አምናይ ስላሴ ስእሊ ንሐሪናዮ በአርባዕቱ ቁርናዕ አርባዕቱ እንስሳ ይባሉለው ገጽ ናይ እንስሳ ሓደ ካብኦም አርባዕቱም ብዙሕ ነገር ይምሰልዮ ሓደ ካብኡ በወንጌላዊ ይምሰልዮ ስለዚህ ቅዱስ ዮሐንስ ወንጌላዊ በንስሪ ይምሰል ካብቶም አርባዕቱ እንስሳ ማለት እዩ ለምንታይ በንስሪ ይምሰል በንስሪ ተመሰለሉ ምክንያት ሓደ ቅዱስ ዮሐንስ ወንጌል ዮሐንስ ከም ተናንበው ቃል በቅድም ነበረ ኢሉ ናይ ነገር መለኮት ተጻሐፈ አቦይ ከም ተንፈልጣ ማለት እዩ ንስሪ ኣብ ላዕሉ ኸሎ አማዊስ ዘሎ ድርኢ ደቂ ነገረ የቅዱስ ዮሐንስ ከአዝ ምድር ዘኸሎ ነገር መለኮት ስለተገለጸሉ ቃል በቅድም ነበረ ኢሉ ተጻሐፈ በዚ አባታት ካማሳት ኢራም በንስሪ መስይለማ ማለት እዩ በጣም ጽቡ መልሲ ቅዱስ ዮሐንስ በጣም ፍቁር እግዚእ ተባይሉ ቤተክርስቲያንና ርጽዋ ቅዱስ አቦዩ አምናይ ክርስቶስ አፍልቢ አምናይ ስርዓተ ቁርባን ድሕሪናዮ አፍልቢ ናይ ክርስቶስ ተጸጊዑ አፍልቢ ምጽጋዕ ማለት ኩላትና እንፈልጦና ናይ ፍቅር መግለጺ ተጸጊዑ ምን ኮን ይኸትሕዘካ ኢሉ ዘይሓተተ አቦ አነ ደኸውን ከተዘካ ኢሉ ነፍሱ ዘይተጠራጠረ ቅዱስ አቦይ በዚ መልክዕ እዚ ይኻ ወንጌላዊ ማቴዎስ ናይ ምድር ልደቱ ክጽሕፍ ከሎ ቅዱስ ዮሐንስ ግን ከም ዝሓውና ድበሎ ናይ ሰማይ ልደቱ ናይ መለኮት ልደቱ በመጀመሪያ ቃል ነበረ እንዳበለ ይጽሕፍ ማለት እዩ በዚ ኻቦታትና ንስሪ ኣብ ርሑቅ ኮይኑ ንደቂቕ ነገር ከም ዝርኢ
ዮሐንስ ካ አመሬት ኮይኑ ነተዘይር መለኮት ሪዩ አስተማቂሩ በመላት ተዘይኮነ በባህሪው እግዚአብሔር አምላክ በታ ዝግቦን ዮሐንስ ገሊጹ ነገረ መለኮት ወይ ካ ትውልድ ናይ አብ ወልድ ከባብ ከመይሉ ተወሊዱ አብ ዮሐንስ ጻፈልናይ ማለት እዩ መልስ ማለት ኦኬ ቁጥር 1 ቁጥሪ 6 ተሪፋትኩም አለው ቁጥር 6 አዙን አስተውሉ ነትዝራ ሓው ዘይፍቀረ ነትዘይራ አምላክ ይፍቀረካ ዝብል ሐሳብ እዩ ኢሉ ዝጻፈ ቅዱስ ዮሐንስ አወንጌሉ እዩ ነትዝራ ሓው ዘይፍቀረ ነትዘይራ አምላክ የፍቀረ ዝብል ሐሳብ እዩ ኢሉ ዝጻፈ ቅዱስ ዮሐንስ ወንጌላዊ አብ መጽሐፉ እዩ አብ ወንጌሉ ማለት ነው ዛ ቃል ዚያ ሳብ ነው ዮሐንስ ወንጌላዊ ወንጌል አላዳ የለን ሐቂው ያሐሰብ እታ መልሲ ሐቂያ ዮሐንስ ወንጌላዊ ጽሒፎ ማለት እዩ ወንጌሉ ጽሒፎ አመለክቱ ጽሒፎ አብ ምንታይ መለክቱ አብ ክንደይተን ክልተ ተደራራቢ መልሲ ይመልስኩም ለይ አነ ዳሓተትኩም ወንጌሉ ጽሒፎ አዶ ሐቂ ወይ ሐሶት ወንጌሉ ተራዳዳላታ አዋ ሐሶት ወንጌሉ ተራታ ኮይና ሐሶት ያ ምክንያቱ አመለክቱ ጽሒፎ አለ ዮሐንስ ቀዳማይን ከላይ መልእክት ለሆነ ዮሐንስ ሳልሳይ እንደብል አመለክቱ ጽሒፎ አለ ሐቆማለሁ ወላ ተጋግማለሁ ታይቶሉ ሐቆማለሁ ወሪም ተጋግማለሁ ማለስ حقك ما ملسكمش او وانجيل لكم انا كما اخذكم نملس على كاب كاميرامان قدام يوحنس ملغتي تايلكم يخم ملسكم صونك حق دي خملكم حسد اب ملغتنا ግን حقيا يلكم وانا سلدي كردتني غحتكم كغيروا لكم يعني حتى غيرنا حجوا لي عن حتى غيروا لكم مغنياتو كنت عليهم تعمل سني كلتا ملسي يكون تحطوسي حقيا ግን ካመል ወቅት ያደላ ይልኩም ነና حق حاسوس ለሆነት ወይ حقي ወይ حاسوت يخدل مركباكم حاسوت يا نحن اي تسمعتنا غيروا لكم يحطوا ابزكو يلان ግን ካምናቴ ካብርስ ይغعتكم ደይደራብሽ ነገር ማለት እዩ ቀዳማይ ፓትርያርክ ና ኤርትራ ዝነበሩ አቡነ ያዕቆብ ይባሉ ሐቂ ወይ ሐሶት አቦታ ቅስታይ ሐሶት አሁን ፊልጶስ ይባሉ ሙሉ መልስ አሁን ፊልጶስ ለታናትኩም መጽኩ ቀዳማይ ፓትርያርክ ና ኤርትራ ሁላትና አሁን ፈልጦም አቡነ ፊልጶስ ተባይለው ንጽውዑ ነሮም ካላይ ምንም አቡነ ያዕቆብ ሳልሳይ አቡነ አንጦኒዮስ ማለት ይሁን በረከቶም ስኩላትና ይሁን እሺ መልስኩም አለኹማ ናአኹም ተሪፋትኩም ዘላ ቁጥር 1 አስተውዕሉ ሐዋርያ ጳውሎስ 15 መልእክታት ጽሒፉ ሐቂ ወይ ሐሶት እጅ ተዛሪብኩም መልሷል ሐዋርያ ቅዱስ ጳውሎስ 15 14 ሐቂ ላይ ሐሶት እጅ ሐሶት ሙሉ መልሲ 14 መልእክታት ጽሒፉ 15 ይኮነን ማለት እዩ ሕቶን መልስና ናብዝ ወዲና ኣለና ግን በዚህ ብዙሕ ተማሂርና አንከውን ተስፋ ይገብሬ ምናላ ተኸታተልትና ወላ ብዝ ዘለናውን መንፈሳው ደረጃና ምንታይ ያለው
أمنتي عقم نركب كم كريستيان متن كل فولتو زقبلنا نقرأ إيو زحتو زمت سمالتي ما نمسح حتيت الناس كنا ملصونا خذ نقريز كريستيان ده حركوين كاس أي فلتني أختو لا يدخلني خبز عواني ما نوتك سلازي يقدو سوى أنا سافور كنتايلو مسرحتني خا أمنت كا جليس كا تردد على حديك على سجح جي هايمانوت كا يتردد كان دلون عقا مالتي كون دولا لا كي تعرف عم يكون متغنيهم سلازن إحنا ون صراحتني أنا كون ردت زي كالنا نتوم نحطونا سبات جن ملو من سنغنب زي كل اللي بلا محطوتات كن فولتو قديت أنا مالتي بمغنياتنا يز مسكال كتبلو تقولوا نقدر حلال لخوينو ويكتب محلال الفوت اللي نقدر حلال لخوينو بدلكم وكم كما يجرنا خنا حلفوا لنا منفسوي وتنا يكون انت عين الدخمتات لنا انت خنا عر لنا انت يرايكم نعكم بوجنكم ببولكنا زراينا نقرات هالو نقرات زي كما يجرنا نعليو نخليلكم تحسبوا تدخلوا بزغنا نجمر نخلينا مالتي እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሺ መጀመርታ እግዚአብሔር ምሕረቱ አኪቡ ነዚ ዕለት እዚ ዝፈቀደልና ክብሪ ይኹኖ ከምቲ ንመሃሮ ዝወዓልና ብምኽንያት መስቀል እንተዳኢልና መስቀል ማለት ናይ ሰላም ናይ ፍቅሪ መስቀል ማለት እዩ። ስለዚ ናይ ሰላም ናይ ፍቅሪ ክሳብ ዝኾነ መስቀል ብዛዕባ ምኽንያት መስቀል ጌርና ከዓ ስለ ሰላም ስለ ፍቅሪ ስለ ሓድነት ሙሉእ ጌርና ክነመሓላልፍ ወይ ድማ ክንፋቀር ከም ዘለና መስቀል ፍቅሪ ስለ ድምህረናስ ክንፋቀር ከም ዘለና ሓድነት ክንገብር ከም ዘለና ብምኽንያት መስቀል ሰላም ተረኸቢ ተኾይኑ በመስቀል ጌርና ኻንሕና ሰላም ክንእውጅ ሰላም ክንሰብኽ ማለት እዩ። ብምኽንያት መስቀል ጌርካ ዳንኬራ ጌርካ ዲኾንካ መውዓል ብምኽንያት መስቀል ጌርካ ንፍቅሪ ዝዕድም ንሰላም ዝዕድም ጌርካ መውዓል ማለት መስቀል ማለት ጎይታ ዓለም ኢየሱስ ክርስቶስ ካብ ሰማይ ሰማያት ወሪዱ ብመስቀሉ ሰላም ገይሩ ነተን ክልተ ነበርና ሓደ ዝገበረ ክሳብ ዝኾነ ብመስቀል ከዓ ፍልሊ ክናምፅእ ዘይኮነ ብመስቀል ሓድነት ኣምፂና ናብ ፍቅሪ ናብ ሓድነት ክንስግም ከም ዘለና ድምህረና እቲ ናይ መስቀል ውዕለ ድሞ ነዚ ክንገብር ከዓ በታ ዓቕምና ነመሓላልፍ ማለት እዩ። እግዚአብሔር ነዚ ክንገብር ምሕረቱ ቸርነቱ ከምኡውን ናይ መስቀል ሓይልን ናይ ኣዴና ቅድስት ድንግል ማርያም ኣማላድነትን ኣይፈለየና እንዳበልኩ ኣብዚ ዓፁ ማለት እዩ። እሺ ብጣዕሚ ደስ ዝብል መልእኽቲ እዩ። ከም ዝኽለና ፀናሕ ሓውና ብርግፅ መስቀል ብዙሓት ሰባት ንመስቀል ኣብ መስቀል ዘለዎ ሓይሊ ሸለለ ብምባል ብዙሕ ክዛረቡ ንሪኢና ዝነብዕሎ ዘለና ጎይታናን መድሓኒትናን ኢየሱስ ክርስቶስ ተሰቕለሉ ደሙ ዘፍሰሰሉ እሞ ካብ ብዙሕ ዘመናት ከዓ ኣብዚ ዝነኽብረሉ ዘለና ግዜ ቅድስቲ ኢለኒ ካብ ጉድጓድ ኩዒታ ዝረኸበትሉ ቅዱስ መስቀል እዩ። ከምዚ ሓውና ዝበሎ ኣብዚ ግዜ እዚ ብናይ መስቀል ብናይ ክርስቶስ መስቀል ሓድነት ሰላም ጌርና ምስ ስድራና ምስ ሕዋትና ምስ ኩሉ ብፍቅሪ ብሰላም ንነብረሉ ዳ እምበረይ በዚ ምክንያት ጌርና ኣፍቆዶ በስተን ኣፍቆዶ ካልእ ነገራትን እንዳኸልና ነቲ ቅዱስ ዝኾነ በዓል ናብ ርኩስ ነገር ንኸይንቕይሮ እዩ እቲ መልእኽቲ ዘሎ ማለት እዩ። ስለዚ ኩላትና እንተገደደ ኸማን ኣብዚ ክቡር በዓል እዚ ኣብ ከምዚ ክቡር በዓል ክኸውን ከሎ ኣብ ገዛና ኮፍ ኢልና መንፈሳዊ ነገር እንዳሰማዕና እንዳተማሃርና ክንሕልፎ መንፈሳዊ ጉቡና እዩ ማለት እዩ። ምክንያቱ መስቀል ሓይልና እዩ ናትና ሓይሊ ኢልና ንምክሐሉ መስቀል ናጋንንት ነርሕቐሉ መስቀል እዩ። ሓደ ክርስቲያን ብንጹር እንተኣሚኑ መስቀል ንዑ ሓይሊ እዩ፣ መስቀል ጽንዓት እዩ፣ መስቀል ኩሉ እንትን እዩ ማለት እዩ። ኣምላኹ ኢየሱስ ክርስቶስ ኣብ መስቀል ተሰቒሉ ድሕነት ስለ ዝሃቦ ማለት እዩ። ስለዚ ንሓውና ቃል ሕይወት የስምዐልና ከምዚ ድበለና እውን ብፍቅርን ብስኒትን መስቀል ናይ ሰላም ፍቅሪ ስለ ዝኾነ ወገብረ ሰላም በመስቀሉ ከም ዝበሎ በመስቀሉ ገይሩ ሰላም ከም ዝሃበና ክርስቶስ ብሰላም ክንነብር ኣምላኽና ኢየሱስ ክርስቶስ ይደግፈና። ብኣኹም ወገን እውን ትብልዎ ድሕር ኣሎ ኮይኑ ብዛዕባ እዚ መስቀል ክስታይ ጌርኩም
ተተላልፎ ትደልዩ መልእክቲ ተላልፎ ኮይኑ እንትልክን በኩ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከምዚ ሓውና ክብሎ ዝፀንሐ ልክዕ መስቀል ጎይታናን መድሓኒናን ኢየሱስ ክርስቶስ ካብ ሰማያ ሰማያት ወሪዱ ንዓና ንምድሓን ኩሉ ዝሃቦ ትምህርታት ይኹን ዝሃቦ ዘሕለፎ ገድሊ ቀሊል ከም ዘይኮነ ሕጂ ኸ ንሕና ከም ህዝቢ ወይ ከም ኣመንቲ ክርስቲያን መጠን ከኣኒ ብዳንኬራ ብሆይ ሆይታ ጌርና ዘይኮንናሲ ከምዚ ኢልና መንፈሳዊ ሕቶታት እንዳለበምና እንዳዓበና ከነሕልፎ ይላቦ ማለት እዩ እሱ ቃለይ እሺ كم زحونا دولو لك عزلنا يدقي منا بكل وجن كومي يدزرب مخنياتو مدحانينا أملخنا نفت علينا يسوع كريستوس عم مسكال كرم مسكالون من تايلو يسكال كم زنبر خلاتنا نفولتينا نقولاتنا حران خجبرنا يلي بزو حساب زدربشو أبز خوينو نتناي سماي كت مثل زي كلي أبز خون كان أي سماي نجار كت مدحر ز كيلكا ناي مسكال مكرا كل شعب كرمي خايب مسكال مالت كان أخا مدحاني خا أسداد أجان انتي بركت كا تصقع خا سلام كا دوهبك بركة دوهبك سلزخونه أبز قدوس بعالزي برجز حما كنجبر كم زي بالناي تقلدن بقولنا خوفيلنا منفسها ونجارات كن مهارن مسولدنا مسحواتنا مسعروختنا سلا منفسها ونجارات كن الزراربن نخلو له جزء سلزخونه حدرا بسم مركب نوح ميديا حدرا نقولكم بشون كلاتهم محواتنا والتيوم سلازم مدبنا بزنا ودانا هنا عن تنقر تريفاتنا الله ساون مزمور كن زمرنا نيمت الرشتا مدبنا ونعطينا والتي شي كورا تغتاتتنا حجقا سلسته مزمور حزنا لكم متينا لنا مجمريا كبرغتا قليصو تبل مزمور بسم سلاسي حبيرنا آميننا نزمر وفترة كلهم باخير النقو برهان عالم كاباخي مبراؤو دنقل بودخين نزل عالم تنبرها بيركي كبرخي تأقليتو فترة كلهم باخير النقو برهان عالم كاباخي مبراؤو دنقل بودخين نزل عالم تنبرها بيركي ودوتات كلهم بتتيبلوخي اعتقنا دننو كمزوخي نقوز بحقو نفلي وهبتكي تقاملي وكيف تاري والدكي تقاملي وكيف تاري والدكي عاريا ما بسماي تنبري بخبري صلاتنا ترقي نبلعو الفتاري كبر خيت أقليتو فترة كلهم باخير النقو برهان عالم كاباخي مبراؤو دنقل بودخين نزل عالم تنبر خبيركي عالماويون اتكدنقلنا ومزيك يروكبور لدتنا عيقويتانا حفت ونزبلكين تسعدنا مكيحت قام تسوانا كلنا مكيحت قام تسوانا كلنا عمنات حتات كدم سس قويتانا كباخي تولد
ድንግልና ክብርኺ ተገሊጹ ፍጥረት ኩሎም ባኺ ይድነቑ ብርሃን ዓለም ካባኺ ምብራቑ ድንግል ብወድኺ ንዘለዓለም ትነብሪ ኸቢርኪ ቅዱስ ሰፈሮ ዝሰምዕዎ ኩሎም ንውዕለትኪ የስተንክሮ ውዳሴኺ ዓብዩ ኣብ ሰማይ ኣብ ምድሪ ንዓኺ ውድሱ ፍጡራን ብኽብሪ ንዓኺ ውድሱ ፍጡራን ብኽብሪ ድንግል ድንግል ይብሉ ክብርኺ ክነግሩ ንውዕለትኪ ብሕብረት ዘምሩ ክብርኺ ተገሊጹ ፍጥረት ኩሎም ባኺ ይድነቑ ብርሃን ዓለም ካባኺ ምብራቑ ድንግል ብወድኺ ንዘለዓለም ትነብሪ ኸቢርኪ ትምህርተ ሰናያ ድንግል ማርያም ንጽሕተ ንጹሓን ኣደ ጐይታ መድኃኔ ዓለም ቃል ኪዳን ዘለኪ ጠበኣነ ዓና ኣማላዲት ኣደ ኣምላኽ ዝሃበና ኣማላዲት ኣደ ኣምላኽ ዝሃበና ኣምላኽ ዘኽበረኪ መን እዩ ዘሕዝረኪ ናይ ብዙሓት ኣደ ድንግል ንስኺ ክብርኺ ተገሊጹ ፍጥረት ኩሎም ባኺ ይድነቑ ብርሃን ዓለም ካባኺ ምብራቑ ድንግል ብወድኺ ንዘለዓለም ትነብሪ ኸቢርኪ ክብርኺ ተገሊጹ ፍጥረት ኩሎም ባኺ ይድነቑ ብርሃን ዓለም ካባኺ ምብራቑ ድንግል ብወድኺ ንዘለዓለም ትነብሪ ኸቢርኪ ገብረ መንፈስ ቅዱስ አባ አባ ገብረ መንፈስ ቅዱስ ወርቅ አበ አንደ ወርቅ ስሙ ጽሑፍ አበ አንደ ወርቅ አበ አንደ ወርቅ ስሙ ጽሑፍ አበ አንደ ወርቅ አበ አንደ ወርቅ ስሙ ጽሑፍ አበ አንደ ወርቅ አበ አንደ ወርቅ ስሙ ጽሑፍ አባ አባ ገብረ መንፈስ ቅዱስ አባ አባ ገብረ መንፈስ ቅዱስ አበ አንደ ወርቅ አበ አንደ ወርቅ ስሙ ጽሑፍ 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 አባ አባ ገብረ መንፈስ ቅዱስ አባ አባ ገብረ መንፈስ ቅዱስ አበ አንደ ወርቅ አበ አንደ ወርቅ ስሙ ጽሑፍ አበ አንደ ወርቅ አበ አንደ ወርቅ ስሙ ጽሑፍ አበ አንደ ወርቅ አበ አንደ ወርቅ ስሙ ጽሑፍ
ሰራዊት መላእክቲሁ ሰራዊት መላእክቲሁ ለመድኃኔ ዓለም ለመድኃኔ ዓለም የቀወሙ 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 ሰራዊት ሰራዊት መላእክቲሁ ሰራዊት ሰራዊት መላእክቲሁ ለመድኃኔ ዓለም ለመድኃኔ ዓለም የቀወሙ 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 ተቀበለ እግዚአብሔር አምላክ ዝማሬና ይቀበለልና መደብና ብዝንዳ ወዳናይና በሐፈሻን ኩላትኩም ክብረት ሃበልና ይቀኒልና ንብለኩም ካብዚ ቀጽልና ናይ መጠርታ መደብ ናብ ሽልማትና አንከይድ ከም ዝኹን ሬድ ጸናሕና በወገን ናይ መዛምራን አቡነ ፊልጶስ ኩር ካብ 12 ሕቶታት ክልተ ጥራይ ብምግጋይ 10 ነጥብ ምጽኦም አለው بيما بتساقامي زلوخا مزامران قدوس يوحنس مطمق بسلسته جيجا تشعات نطبي بممصا اي حالفون دلو ግን መተባበዕ ዝሆን ሽልማት አለኩም እሺ ቀዳሞት ድወጹ ካብ ቤተ ክርስቲያን አቡነ ፊልጶስ ኩሬው كم زد تقصنا يوم كل تجيجا بمجيجا يوم 10 نت بمسيو مالو بحاونا داويت جيرو كبنايو حنت سلن حنت متحفن شلمات نبركتو له مالنا بخبروا تعدومنا كتقبلنا زياخا حواتنا مزامران ناي قدوس يوحنس مطمق 3 ነጥብ ጥራይ በመግጋዮም መጽሐፍ ደይብላ ሓንቲ ስእልን በረከት ክትኮነኩም በሐውና ዳዊት ተበርከተልኩም አላ ከፊትኩም ከተሪና ተኸለይኩም መኽፋት ፈቀዲ ይፈቀዲ መኽፋት ከፊትኩም ተሪና ناي كريستوس ناي أملاخنا ناي ملحينا ناي يسوس كريستوس ناي أرجت قدوس إليو حواتنا البتسعتم كان ناي مبيتاتشم مسفوقر والدا سلاد هنا مالتي متحف استبركتت اللهم كان ناي أبابشن ودا ناي دحنت من قد تبل متحفيا تكورات خاتاتلتنا سلا استخاتاتلكمنا بتصمنا ونسلا استعزبكمنا እግዚአብሔር አምላክ ይخبرلنا نخلاتكم كاميرامان
በገና ካርሙ ድጸንሑ ኩሉ ክገብሩ ድጸንሑ አምላኽ ዓስብኩም ይኽፈልኩም ንብለኩም አሜን ናብ ዝርሑስ በዓል መስቀል በሰላም ስለዘብጽሐና እግዚአብሔር አምላክ ክብር ምስጋና ነው ይኹን ነው ዝተረፈ ጊዜና ይባርክልና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር